እዚያ ዘለለ መልከለቱ ወነለው ጀነራል ጻርቃኒ ከምዚ ገና ትውድብ ስነ ማዕራር እዩ ነይሩ መላሕፂ ክንገልፀልኩም እየ ብዙሕ ታሪክ ዘድሊ ይኹን ንመንጎ ስለዝተላዓለዩ ዝገዛ እዩ እቲ ወታደራዊ ኮማንድ ንብሎ ኣነ እየ ዝመርሖ ኣብ ኣባላት ስራሕ ፈፃሚ እዮም ዘለዉ ጀነራል ታደሰን ጀነራል ጻርቃኒ እውን ኣለዎ እንደገና ንመዓራር እየሉ ትርቲና ኮይናና ነገና ናብ ደባይ ውግእን እቶን እዩ መዓራር እዮ ዘሎ ሓሳብ እዮም ሒዘምለይ መፅኦም ሕዚ ዳ ከመ ገይሩ መዓራር ሰብ ተዋፊሩ እዩ ዘሎ ስራሕ ፈፀሙን ገሊዩ ነ ማእኸላይ ትግራይ ነብዚ ፀለምትን ተገዘኒ ኢና ኒና ዝዕረ እንተኮይኑ ተኣኪቡ ከዓ ዝዕረ እምበር ከመይ ገይሩ ይኸውን ኣይ ድሓን ክፍተት ከይፍጠር ኣነ የ ብላዕሊ ኮይነ ተሪፈ መን እየ ዝተሓበር ግን ፀርቃን እዩ ዝብል ዝተሓሰብ መፅኒ ፀርቃን ክምርሖ ኣብኡ ንወዲ ወረዶ ናብ ትዕትዩ ከኣቱ እቶም ካልኦትን ከምኡ ኣብኡ ዝነበሩ ኣነ ብላዕሊ ኮይነ ማለት እዩ ክምትዕራይ ወይ ነዩ ናይ ስልጣን ዝብል ሽዑ ጀሚሩ ኣብቲ በረኻም ከ መን ከም ዝምለስ ይፍለጥ ብዛዕበይ ድማ ከምዘይንምለስ እናፈለጥካ ብዛዕ ሰልጣ ምትዕራይ ተጀመረ ኣለና ኦፍቲ ወረድ ብጣዕሚ ዝሕዘን እዩ ኣየድልን የለ ብዙሕ ዘረባታት እዩ ዘሎ ዓፀ ናብ ሱዳን ዘይንተኸድካ እውን ዝብሉ ንስ እዮም ፅዎ ንስካ ፕሬዚደንት ናይ ዝክልል ኻ ናይ ውድቡን መራሒ ኻ ብሱዳን እንትኾንካ እዩ ዝሕሽ እንተወፃኻ ኣብ ኮይንካ ምስ ዲፕሎማት እውን ትረኸብ ምስ ብዙሓት እውን ትረኸብ እቲ ቃልሲ ዝትሕግዘ ኮይንካ ዝብል ድማ መፅእ ኣነ ደኣ ናይ ትግራይ መራሒ ኮይነስ ንሱዳን ከመይ ገይረ ይኸይድ ሃዲሙ ክበሃል ኣነ ሰብዚኣ ዳ ኣይስቡር ኣብዚ እየ ዝስዋ ንህዝቢ ትግራይ ዝጠቕሞ ተዝስዋ እዩ በር ኣነኮን ፀይ ካተይ መስዋእት እዩ ዝሕግዞ ንህዝቢ ትግራይ በር ምህዳም ምህዳም እዩ እዚ ብስሩ መራሒ ትግራይ ከይሃድም ዲኸት ናበይ ሃድም ብዓቅሙ ዘለዎ ህዝቢ ንሒዙ እዩ ዝዋጋእ ከማ ኣይትኮነን ብዙሕ ጭቅጭቃት ዝነበሮ እዩ እዚ ካብዚ ኣብዛ ዓይለት ኣብዛ ዝርርብ ዝገበርናላ ማለት ቀትሪ እዩ ነይሩ ምሸት ክወፅእ ኣለኒ ኢለ ወሰኒ ካብዚ ጉጅ ለብሶ ካብቲ ምሳይ ዝበረ ንምሸታ ወፅ ግዲፍ ወፅ ናብ ዘይኮነ ግዲና ክንኣቱ ካብቲ ሽንጥሮ ኮይና ኒና ሕዚ ናይ ተከዘ ሽንጥሮ ኣብዚ ሽንጥሮ ባእስ ሸዓር ይውስል ናብዚ ንድሕር ተባፅሕና ምልቃቅ እዩ ዝሐሽ ካብዚ እቲ ኮማንድ ምሳይ ያ ኩሎም ኣባ ዝነበሩ እቶም ናተ ሓልዋ ሒዘ ክወፅ የል ቧዕ ኢሎ እንታይ ዳ 15 ግዛዕ ንኾን ማለት እዩ ከም ክርቤት ምንቅስቃሱ እንዲካ ኣብ ኮፅ እየ ስኢልና እናተጓተትና ክትመርሒና ለ ሕዚ ዝምራሕ እውን ተወታት እዩ ዘሎ ኩሉ መራኸብ ለትና ትናይ ሳተላይት ምንቅስቃሲ ዝሓይሽ ንቀደም ወዲ ወረዳ ክነገሮ ንስ ኮማንደር ዝኒአው ይኸደ ኣለኹ ኢሉ ናበይ በቃ ይኸደ ኣለኹ ካብዚ ናብ ማእኸላይ ትግራይ ገፀ እየ ክኸይድ እናብኡ ገፅ ምፅዋ ኢና ንረኸብ ናብ ሱዳን ገፅውን ናብዚ ምዕራብ ትግራይ እውን ዝብል ስለዝነበረ ናብ ስከደገለ ንስኹም ከምዘይክእል ስለዝፈለጥና ናብኡ ንኸይድ ነይሩ ማለት ከ ካበ ዘልዕልካ ኢ ዘልዕላ ዘሎ ዘይተባሃለ ዘይተገብረ ኣይኮነን ንኸይድ የለ ደቃ ከም ጉጅ እቶም ናተ ዕጡቋት ሒዘ ይወፅ እቶም ሓለውቲ ምስ ወፃና እውን ኣጋጣሚ ምፀላእ ተራኪብና ኢና ናብ ተኽሲ ዙርኦ ብስሮ ትሕቲ ፀላ እዩኒ ጥንቃቐታት ገርና ንኸድ ስለ ዝነበርና ግን ተታኺስና ወፂና ኢና ማለት ኣብ ህድማ እዩ ቤት ንፌት ክትገጥመ ይትኽእልን 15 ገለ ኮይና ንባዕልና ኢና ኣቢል ንስዑ እውን ናብኣቶም ገፅ ክንሃድም ይንኽእልን ምክንያቱ ፀላ ድሕርና ንኸይዱ ናብኣቶም እዩ ክትመፅእ ተተዋሓደ ንኣና ይከታተልና ንሳቶም እንተተረፉ መንገዲ ናብኣቶም ዘይኮነ ናብ ካሊእ መንገዲ መረፀልና ኢለዮ ምሳና ዝመረ ዝፍለጥ ነቲ ቦታ ሕዚ ኳ ናይ ኣርማ ኣዛዚ
በዜና ንኸይድ ኢሉ ፊት ንፊት ናብ ፀላ ኣቴና ኮንተታወስና ናይ ነዊ መንገዲ ቀይርና ድሕሪኡ ናብ ትከ ዘይና ኣቴና ዘቢል ናይ ነወሲና ድሕሪ ክልተ ሶም ኢና ተራኽብና ምዝ መመራርሓ ዚ ኣብ ናዕዲር ርክብ የለ ገለ የለ ክሳዕ ክንዶ እውን እየተኸይዱ ማለት እዩ ኣብ በረኻ ወንካ ንስልጣን ብዝተፈላለየ መንገዲ ንባዕልካ እውን መዕራርካ ንሱዳን እውን ክድ ኢልካ ዋ እምበኣር ምዚኦም ኣይጨቃጨቕን ኢለ የወፂ ካብ ጭቅጭቅ ንውፃእ ኣብ ናዕዲር መጨረሽ ውን ሓዲኡ በሎም ኢሎም ነቶም ኮማንድራትን ሰሚዖም ስለ ዝነብሩ ፀርካ ኣባል ናይ ወታደራዊ ኮማንድ ኢኻ ካብኣን ላዕሊ ሴንትራል ኮማንድ ብሎ ካሊእ ሓላፍነት የብልካ እገለ እዚኣ ሓላፍነት እገለ የለ ንኩሉ ማ ነገር እዮ እቶም ስልጣን እውን ዝደለዩ ማለት እዩ ወዲ የ የለ ብሓባር እውን ይወዳእንያን ግን ክውስን ነይሩኒ ብውልቀ እዩ ማለት እዩ ድሓሪ ና ምስራሕ ፈፃሚ ተዘራርዩ ከምዚ ጌርና ዝብል ንሱ ናይ ደቡብ ትግራይ ምስክርና እዩ ኣብ ደላ ኢና ተዛራዩ ናይ ንሱ እታ ኩነታት ግን ሕማቅ ስለ ዝነበረት ሓዲ ግበር ኩሎም ስለዚ ነይሩ እዩ ማለት እዚ ሕዚ ዝረብ ኣብ በረሃ ደኹን ከይዝረብ ገና ንታእሽሙ ሓይልና እኳ ዘይኣኻኸብና ህዝቢ ትግራይ ኮሚልካ ዲ ዝረቡ ከም ዝገጢሙኒ ኣይበሃል ትገሊ ትዕግስቲ ስው ኢሉ ኣይኮነን ክግበር ዘለዎ እዩ ስው ክበሃል ዘሎ ብሓኩነ ብሎ ገና ኣበረሃ ናሃለ ዋ ሱቕ ባ ይበሃል ናብ ካሊእ ግጭት እተዘይከድና ሱቕ ከም ዘይተገብረ ማለት ብጠልሉ ተዛሪበ ይፈለጥ እየ ግን ብዝርዝሩ ተወሰኒ ሕዚ ይገልፀልኩም ኣለዎ ብዙሕ ዝነበሩ ምልሳት እውን ኣለዎ ወይ ግን እንታይ እሞ ክገብረልና ተባሃለ ኣብ ናይ ባዕሉ እውን ኣብ ቀፃሉ ክንዛረቦ ንኽኢልና ዘርዚርና ማለት እዩ ግን ገጢም እዩ ከምዝበሎ ወረ እንተ ይኮነስ ገጢም እዩ እቲሕዚ ንሪኦ ዘለና ሰው ኢለስ ኣይኮነ ከም ዝተገለፀ ንግዜኡ ተዓጊሱ ሓቢርና ንኽኢል ኢልና እምበር ስራሕ ፍፃመ ሓደ ዋን ደቡብ ምስ ግምገምና ካብ ሴንትራል ኮማንድ ሎ ማእኸላይ ኮማንድ እውን ይውፃእ እዩ እዋ ከምዚ እንተኮይኑ ኮ ዕልዋ እዩ ዕልዋ መንግስቲ እዩ ዝግበር ዘሎ ዕልዋ መንግስቲ ገብሩ ዳኣ መጌርና ተሸኪምና ንኸይድ እቶም ኣብ ተሳተፉ ብምልኦም ነውፃእ ነባሮም እዩ ነይሩ እንተው ሓደ ካብ ሓላፍነት ክወፁ ካብቶም ዝተኸራኸሩ ህፃርቃኒ ስናሕ ዘርኩ ኣነ ብድምፂ ኢና ኣፅንሒናዮ ሓሙሽተ ኣባላ ስራሕ ፈፃሚ ነርና ሰለስተ ይፅናሕ ኢልና ይውፃእ ዝበሉ ነሩ ሂወት እኳ ሂቡስ ዘይነብሎ ከም ዓይነት ጉለት ፈፂምካ ተባሂሎ ታሽ ምግበር እዩ ዋላ ክሳብ እዛ ግዜ ምሕዳር መጥያሽ ዝበልኩም ኣውን ከይደ እተ ናይ ግዜ ምሕዳር እውን እዚኣውን ውሲድና ኢና ከም ስራሕ ፈፃሚ እዩ እዚኣውን ብፈላላይ ብምሁራት ይኣት እዩ ክሳዕ ኣብ መኸተ ክሳተፍ እየ ዝበለ ይሳተፍ ነት ነይሩ ካብኣብ ማእኸላይ ኮማንድ እውን በይኑ እዩ ተሪፉ ትካሊእ ወይ ብውድብ ወይ ብሰራዊት እዩ ዝመፅእ ነይሩ ወይ ብሰራዊት ኣትዩ ተወዳዲሩ ክመፅእ ነይርዎ ካብ ኩላ ኣጓጉል ተሪፍ ካብ ኣጓጉል ዝተርፍ ዝኾነ ሓላፍነት ናሃቦ ኢልና ኢና ምክትል ፕሬዚዳንት ዝብል ግን ኣይነበረ ምክትል ፕሬዚዳንት ናይ ቶም ምሁራት እያ ነራ ለዚ ምስቶም ምሁራት ዝርርብ ተገይሩ ኣነ ኮንኩን ዝርርብ ገይረ በዓላቶም እዮም ከምዚ ይብሉን ኣለዉ ኢሉ እታ ናይ ምሁራት ክንበቃ ኢና ብኡ መፅእ ዋ እንተፈቂዶ ምል ከዓ እተው ኢለ እዩ ኣለኹዋ ንእውን ማለት እዩ ኣብታ ምፍቃድ ስለዚ ናይ ምኸተ ሓይሊ እዩ ክሳዕ ዝሃለወ ይጋደል ክሳዕ መረፃ ዝካየድ ድማ ይጋደል እዩ ድሕሪ መረፃ እንዲ ህዝቢ ትግራይ ናይ ባዕሉ ከምዝብልኩም መራሕቲ መርፅ እዚኣ ግን ናይ መኸተ ሓይሊ ካብ ዝብል እዩ ዝግበር ነበረ ግን ከምኡ ዝገበርካ ደኹም ይግበር ተልኩምኒ ብውልቀ እንተኮይኑ ኣይግበር እዩ ኣነ ብውልቀ ይኩም ክንረአ ንርኢ እዩ ተሰሊፊ እዩ ህዝቢ ትግራይ ክሳዕ ተሰለፈ ሓላፍነቱን ይዋሃቦ ዋላ ዘይግባእ ጉለት ከም ዘለዎ ግን ግልፂ እዩ ከምቲ ተልዕልዮ ንርኪ ብፅኢት እውን ጂስቴስ ሓዲኡ ክገብረሎም ዝርክ ማለት እዩ ዘየብለ ኣይኮነ እዚ ኩሉ ዕድል እናተዋወስ ናብታ ቂሙ ኣትዩ ከምታ ዝበልኩም ስለዚ እቲ ናይ ፕሪቶርያ እውን ኣማኒ ለልን ወይ ካብ ግዜ ምሕዳር ስቁኢላ ይመፀትን
ጠቅላይ ሚኒስትር ብግልፅ ተዛሪቢ ካብ ትግራይ መፅያታ ዘረባት ንሕና ሓሰብናን ትግራይ ግን ግዜዊ ምሕዳር ይጣይሽ ኢሎምና እዮም ድሕር ትግራይ ዝደሊ ዳ ኮይኑ ኢልና ኢና ተቐቢልና እዮም። ስለዚ ያው መንግስቲ ትግራይ ወዮ ናብ ድርድር ኣትዩስ ይፍረስ ንኡ ኢና ዝበልና እዮ ተኽሲ ዶማ ኣልኢልካ ከይድካ መንግስቲ ክተፍርስ ተቐባልነት ውን ይወርዱ እንተኮይኑ ንሕና ኢና ንውስን ኢና ኢልና ንሕና ውን ከይወሰድና ምንታ ተኽሲ ዶ ክነብል ኢልና ፈሪምና ተባሃለ መጨረሻ ማለት መን ሓላፍነት ይውኩም ማሓላፍነ ማ ይውኩምና እንዲም ተኽሲ ዶ ንምባል ምተኽሶ ደቦ ክነብል ኢልና ዝኽሉ መስዋዕት ዝኸፈሎ መንግስቲ ተፍርስ ኢልካ ሰራዊት ዕጥቁ ይፍታሕ ይበሃል 10 መዓልት 20 መዓልት ኩሉ ኮይ ዕጥቁ ከቢድ ብረት ቀሊል ብረት ኮይ ተፈሪሙ ነርሾ ኣብ ወርሒ ስኢድና ክንህብ ማለት እዩ የከማ ኮይ ኣብ ናይ ሮቢ ተቀይር ኣላ ጀነራል ታደሰ ምስከደ ዝተስተካኸለት ማለት እዩ ኢድካ መሃብ እዩ ነይሩ። ስለዚ ትመኸተስ ገና ብኡ እዩ ትፈርስ ዘሎ። ስለዚ ተገብረ ካብኡ እዩ ዝጀምር ታ ሰላሚን ኣደኢልና ዝተባሃለ እምበር ሱር ኣለዎ ሱር ህዝቢ ትግራይ ናይ ቂመኛታት መዋፅእ ክትከውን ቂም ተልዮም ኣብ ደብረፅዮን ይዋፁ እንታይ ገይሩ ህዝቢ ትግራይ ዝሽከሞ ዘለኩ ህዝቢ ትግራይ ንሱ እዩ ዝስራሕ ዘሎ። ስለዚ እዚ ደንጉ ይኹም ይኹም ሃሪስኩም ይኹም ኣይተቃለስኩምን ዝብል ትኽክል እዩ ኣነ ይቀበሎ እየ መጨረሻን ተቐቢለ ይኸ ጉድለት እዩ ዘሎ ጉድለት ግን ንኸጨወሩ ዕድል ንምሃበ ይኖረን ተሓባቢርና ከምዛ ዝተባሃለት ሓድነትና ሒዝናስ ንቃለስ ሕዝና ይ ዝሓለፍ ኣይኮና ታሪኩ ከመይ እዩ ሙሉእ ስእሊ ክንክለኩም እንተዘይኮይኑ ስልጣን ደለይቲ ኣብታ ስምዕነት ፕሪቶርያ ውን ዘይኮኑ ነገራት ን ዝሓውሱ ህዝቢ ትግራይ ዝወደሉ ሰባት ከም ዘለዎ ግልፂ እዩ በቢግዜ ግልፂ እናኾነ መፅ ዘይተፃርየ እናኾነ እዩ እምበር የልዕሉ ነይሮም እዮም ዋላ ካብቲ ናይቶም ፌደራል እውን ብተዘዋዋሪ ዋኣንቱም ካብቶም ዝለኣኩሞም ልኡኻትስ መንግስቲ ትግራይ ዘይደልዩ ኣለዉ ዝብል ዘራሰኛ እዩ መንግስቲ ትግራይ ዘይደልዩ ኣለዉ እናተጋህደ እናተጋህደ ግን መፅ ማለት እዩ። ስለዚ እዚ ንኣና ኣይኮነን ነሩ ህዝቢ ትግራይ ኣበዲሎም ካብ ሕዚ ጀሚርኩም ክግበር ዝከኣል ግበሩ ዝብል በቃ ሕዝኮ ፈልያ ንሰሙን ፈልዮም መፅኦም እኒ ሕዚ ናይ ፃድቃን ሰሚዕኩም ኢኹም ዜ ደቡብ ዝተገብረ ንሕና ሰላም ደሊ ንሶም ኩናት ይደልዩ ንሕና ሰላም ደሊስ ንሶም ኩናት ይደልዩ ዝብል ናብ ሰሜን ሸዋ ማለት ደሴ ሓሊፍና እናኸድና ናብ ሰሜን ሸዋ እናተፀቃዕና ድርድር ዶ ይደሊ ኢሉ ኣነ ድርድር የድሊ ኢለ ብሰላም ክፍታሕ ዘለዎ ዝብል ምስ መን ኢና ክንደራድር እናበለ ዝፍክር ዝነር ዝብል ምስ መን ክንደራደር ተወዲኡ ኮይሉ ዋላ ሓደ ሰብ ኩቃዕ እናይብሉ እየ ሕዚ ግን ናይ ኣነ ሰላም እየ ስም ኩናት እዮም ባል ጀሚሩ ዝበሃል ዝነረ ዝፈልጦ ኢና ማለት እዩ። ዋላ ናብ ኣዲስ ኣበባ ዋላ እናኣቱ ዘእትዉ ነገር እንተዝህሉ ሰላም ኢና ንደሊ እዚ ኮት መለት ናይ ኣመራርሓ ናይ ሕወሓት እውን ተገልቢጥካ ዘረባ ዝበልኮ እዚ ነተገልቢጥካ እዩ ዝሕዘና ዘብለና የለን ምስ መን ክንደራደር ናል ኣነ ካዲና መግለፂ ናሃብኩ ናመርሓኩ ክንደራደር የና እናበልኩ ዋላ ሓደ ሰብ ከይውግአና ውን ተትርፍ ኮይና ውን ክንደራደር ና እናበልኩ ዝሕዘና የለን ምሳ ካሊእ ሰብ ኮይኑ ቀሪዩ ክንሕዝ እውን ታሰላምስ ተሰምዕስ ብኣግባብ ንጠቐመላ እያ እንታይ ይስርሕኩም ዘሎ ገሊፅ ክመኹም። ስለዚ እቲ ሓቅታት እናውፃኹምዎ ኮይሉ ዝብል ትኽክል ስኢልና ግን ኣይኮነን ሕዚ እውን ክዝርገፈሉ ዝብል ኣነ ይብለን ኣይቅበል እንታይና ስልካ ብምዝርገፍ ኣይኮነን ዝብል ትኽክለኛ ቃልሲ ንግበር ብኣግባቡ እምበር ኩሉ ዝፈለጥካ ዮ ብምዝርጋሕ እንታ ክገጠመን ኣብስር እንታ ክጠመን ወኣነ ብዙሕ ይፈልጥ ኣነ እንደ ዝመርሕ እንታኮይነ ዘይፈልጥ ና ብዙሕ ዎ ይፈልጥ ምበቲ ዝረኸኩ ሓላፍነት ይስክ ዝዝርግሖ ኩሉ ሰብ ደስ ክብሉ ከምኡ ኣነ ደስ ይብለኒ ብኣግባቡ ንቃልስ ንቃልስ ዝኾነና ዘይኮነ እንተተገሊፁ ንኡ ዝዕሪ ከምኡ ጌርካ እዩ ቃልሲ ዝካየድ ክንቃልስ ግን ኣለን ተዋና ንቃልስ ይብል ሕዚ ምንም ንድሕሪት ውን ዘብል የለን ዘሰክፉን የለን ከም ዝበልከሞ ሕዚ ሰክፍታ ይኮነን